ሰላም ከመይ ውዕልኩም ክቡራት ተኸታተልተይ ከመይ ኣለኹም? ኣነ ሰላም እየ እግዚአብሔር ይመስገን። ከማይ ሰላም ክትብሉለይ በዓልቲ ሙሉእ ተስፋ እየ እምበኣርከስ ሎማ መዓልቲ ኣርያመይ 13 ክፋል ሒዘልኩም መፅእ ኣለኹ። ኣዝያ መሳጢት ብጣዕሚ መሃሪትን ስለ ዝኾነት ክሳዕ መወዳእታ ሓቢርኩም ንክፀንሑ ብትሕትና ይለበኩም። ካብ ዝሓለፈ ኣርያመይ ማይ ፀሚኣ ዘልሓት ኢላ ምስ ወደቐትኒ ማይ እንተ ረኸብኩ ኢለ ካብቲ ዝነበርክዎ ቦታ ኣርሒቐ ምስ ተጓዓዝኩ ሓንቲ ፀላም ቦርሳ ዝብላዕን ዝስተን ዝሓዘት ረኺበ ሒዘያ እናተመለስኩ እንከለኹ ኣቲ ንኣርያመይ ዝገደፍኩላ ቦታ ጠፊኡኒ ዕንክሊል እናበልኩ ከለኹ ሓደ ዝብኢ ረኺብኒ። እቲ ዝብኢ ሓንቲ ሰብ ዝበልዐ እዩ። እታ ሰብ ጓል ከም ዝኾነት ርየ ኣርያመይ ድያ ኣጻብዕቲ ኢዳ ርየ ምልላይ ምሳኣንክዋ ነቲ ከብዲ ኣእዳዋ ኣእገራን ርሕቕ ኢሉ ዝነበረ ሽክና ርእሳ ርኢ ምስ ኣበልክዎ ኣርያመይ ኣብዚ ኢና በፂሕና ነርና። 13 ክፋል ድማ ነዚ ዝስዕብ ይመስል። ኣርያመይ ዘይኮነት ካሊእ ጓል ኮይና እያ ፀኒሓትኒ። በታ ጓል እቲኣ ኣዝዩ ከቢድ ሓዘን እኳ እንተተሰምዐኒ ሕጂ ዶ ክሕሱ ኮይነ ኣርያመይ ብዘይ ምዃና ጥራሕ ግን ተመስገን ኣምላኸይ እንኳዕ ኣርያመይ ኣይኮነት ኢለ ንኣምላኻ መስኪነየ እየ። ነቲ ተረፍሬሳ ክቐብሮ ደልየ ነብሰይ ግን እንታይ ይኸውን ነይረ ፈፂሙ ይርድአኒ ኣይነበረን። ብውሽጠይ ብዙሕ ኣማሪረ እየ። ኤርትራዊ ረኺበ ረኻቢ መከራ ሃገርና ኣይጠዓሞ ስድራና ኣይነቕሑ ዘዝተወልደ ገሊኦም ኣብ ቤት ማእሰርቲ ገሊኦም ብጥይት ገሊኦም ብኣራዊት ህይወትና ብዘይ ዕረፍቲ ይሃለወ ኣሎ እናበልኩ ብውሽጠይ ከቢድ ሓዘን ተሰሚዑ እንከሎ የዒንተይ ግን እንታይ ከም ዝኾነ ንብዓት ዋላ ፀረር ከየብላ ነቒፀን ፈጠጥ ጥራሕ እየን ዝብላ ነይረን። ኣብዚ ኤርትራዊ ዝብሎ ዘሎ ግን ብሓፈሻ ምድሪ ሓበሻ ጥዒምዎ ከምዘየለየ ብናይ ባዕለይ ርድኢት ማለት እዩ። ያው እቲ ዝፀሓፎ ኤርትራዊ ብናይ ባዕሉ ስምዒት ዶ ይፀሓፎ እምበር ንኩልና ትውክል እያ እዛ ነገር እዚኣ። ነዚ ቻነል ተከታተሉ። ብሹም ኤርትራዊ ባዕለይ ዝፀሓፍዎ ዛንታ ኣይኮነ ብትክክል ኣብ መንጎ ኣትየ ዝዛረብ ዘለኹ ሹም ዓዲ ክፀርሕ ስለ ዘይነበረኒ ክተፃሒፉ ስለ ዝፀንሐኒ ከዓ ይቅርታ እንዳበልኩ እየ። ንኩልና ትውክል እያ። ኣብ ሓሳርን መከራን እቲ ዘጋጠም ኣብ መንገዲ ተረዲኦም ዘይኮኑ ስድራና ዝልእኽዎም በቃ ካብዚ ዝሐሸለ ህይወት ኢሎም ዝሰድዎም ስድራታት ስለ ዘለዉ እዚኣ ንቅድምኹም ክትሕዝዋ ይግባእ። ናይ ኩልና ፀገም እዩ። ክንደይ ኣብ የመን ዝመውት ዘሎ፣ ክንደይ ኣብ ጅቡቲ ዝመውት ዘሎ፣ ክንደይ እዚ ማንም ሰብ ዝፈልጦ የለን። ገሊኡ መሊኡ ገሊኡ እውን ባዕልቶም ስድራ ዝሰድዎም ሰባት ዘይሕጋዊ መንገዲ ዘጋጥሞ ፀገማት ንምባል እዩ። ንሰማይ ገፀ እንቃዕሪረ እንታ ሰማያዊ ኣቦ እንታይ ሓጢያት ዘለና እዩ ከምቲ ንህዝቢ እስራኤል ካብቲ ሕሩይካ ነቢ ሙሴ ሓዲርካ ንባሕሪ ኤርትራ ብበትሪ ጨዲድካ ካብቲ ቋኒ ስርዓት ሕግን ናይ ፈርዖን ምሽ ኣውፂኻዮ እሞ ንዓና ኸደኣ ነዚ ኣምሳል ፈርዖን ኮይንና ዘሎ ሕጊ ካብ ስሩ ምሒቕካ ነዚ ምስኪን ህዝቢ ሰላም ዘይፈጠረሉ ኣታ ካብ ኩሉ ዝኸበረት ህይወት ከም ቀላል ተርእዮ ኣብ ፍቐደኡ እናጠፍአት ንምንታይ ስኢልካ ትዕዘብ ኣለኻ ኢለ በቲ ዝረኸብክዎ ሕማቕ ትርኢት ሓዚነ ውራይ ምድላይ ናይ ኣርያመይ ከይገብር ምስቲ ኩሉ ዝኽእል ኣምላኽ ተባኢሰ ነቲ ተረፍ ዝቢ ዝኾነ ሬሳ ኣኻኺ በብሓንሳብ ኣብ ጉድጓድ ድን ናይ ቡኻርያ ዝመስል ዕሙቕ ዝበለ ቦታ እትየ ሓመድ ኣዳም ድፍን ኣቢለዮ ቦርሳይ ተሰኪመ መንገደይ ቀፂለ ውሕድ ስጉምቲ ድሕሪ ምስጓመይ ንኣርያመይ ብታ ዝገደፍክዎ ቦታ ይረኺበያ። ንኣምላኽ ከምዛ ክበኣሶን ክሓቶን ዘይፀናሕኹ ንሰማይ እናጠመትኩ ተመስገን ኣምላኸይ ተመስገን ክመብርሃን ኣደይ ምባል ናብ ኣርያመይ ቀሪበ ሽብድብድ እናበልኩ ካብቲ ማንጎ ክፍት ኣቢለ ሓደ ማንጎ ምዑግ ኣቢለያ ካልኣይ ድግም ምስ ኣበልክዋ ኣርያመይ ብሓንሳብ ነቂሓ ዳዊተይ ካይድ ኣምፂኻዮ ኢላ ሓቲታትኒ። ነቲ ነቂሕን ደሪቑን ፀንሐ ኣዒንተይ
ቅፅርፅር ኢሉ ንብዓት መፂኒ ኣርያመይ ድንግል ማርያም ኣዝያ ስለትፈትወኪ ኣብዛ ሕማቕ እዋን ትረድአኪ ስለዝደለየ ኣብ ቅድመይ ቀሪባትለይ ፀኒሓ ኣርየ እምነት ማዕረ ክንድዚ ክንደይ ህይወት ከም ዘውህብ ኣጸቢቐ ተረዲአ ኩሎምቶም ምስለ እግዚኣብሔር እቶም ህይወቶም ዝኸፈሉ ሰማዕታት ከም በዓል ሊቀ ሰማዕታት ቅዱስ ጊዮርጊስ ሰማዕት እጹብ ቅዱስ ኣባ ኖብ ሰማዕተ ህፃን ቅዱስ ቄርቆስ ከምኡውን ቅዱስ ቁርባን ቅዱሳን መላእክቲ ከም ሊቀ መላእክቲ ቅዱስ ሚካኤል ኣባሳሪ ርህርህተ ህልናን ድንግል ማርያም ብስሞም ንዝለመነ ካብ ልቦም ኣሚኖም ብምሕረት ዝሓተተ ካብቲ ኩሉ ዝኽእል ልዑል እግዚኣብሔር ኣማሊዶም ምን ለሚኖምን ኣብ ግዜ ሽግር ናይቲ ዝኣመኖም ሰብ ደው ከም ዘብሉ ዋሕስ ከም ዝኾንዎ እማን በኣማን ኣሚን እየ ኣርያመይ ድንግል ማርያም ክሳብ መወዳእታ ከም ዘይትሕፍረና ድማ ይኣምነ ሕጂ ግን ኣጆኽ ኣርያመይ ብልዕስተይ እማዕርፌ ኣዕርየ ዕሪፍና ክንጓዓዝ ኢና ጉዕዘና ድማ ፍረሎ ግድን ክንኣቱ ኢና ብምባል ንኣርያመይ ካብቲ ትበልዖ ዝነበረት ባናና ትሰትዮን ዝነበረት ማንጎን በቓላተይ ዝያዳ ሓይልን ተስፋን ሂበያ ኣርያመይ ከም ብሓድሽ ተሓጒሳ ተገምጢላ ኣጆኻ ዳዊተይ ከምዚ ትብሎ ዘለኻ ክንዕወት ኢና ኢላ ተስፋ ሂባትኒ ሓጎሰይ ሰማይ ኣሪጉ ኣብ ቅድሚ ኣርያመይ ሓንሳብ ንሰማይ ሓንሳብ ንመሬት እናጠመትኩ ፍግም ኢለ ሰጊደ ኦ ኣምላኸይ ፍሉይ እዩ ስራሕካ እሞ ስለቲ ኩሉ ዝገበርካልና ኣብዛ ጫካ በረኻ ፍግም ኢለ እናሰገድኩ የመስግነካ ኣለኹ ሕጂ እውን ካብዛ ዘለናዮ ክንወፅእ ኣብታ ዝደለናዮ ክንበፅሕ እንተኮይንና ብናትካ ሓይልን ተረዳእነትን እምበር ብናህና ሓይሊ ወይ ዓቕሚ ኣይኮነን እሞ ሓይልካ ሃበና መንገድና ፅረገልና ካብ ክፉእ ፅብእቲ ድማ ሓልወና ኣምላኸይ ኦ ማርያመይ እቲ ብዙሕን ጥዑምን ትስፉን ዝኾነ ኣስማትኪዶ ክፅዋዓኪ ኣቲ ድንግለይ ንስኸኮ ናይ ኣማኒኤል ኣደ ናይ መላእኽቲ ሓፍቲ ናይ ሰማዕታት ተክሊል ናይ ኣዳም ተስፋ ናይ ፀሓይ መውፅኢት ናይ ገነት ምንጪ ናይ ድንግል መመክሒት ናይ ነቢያት ትንቢት ናይ ሳሙኤል ዘይቲ ናይ ኣሮን በትሪ ናይ ኖቤል መስዋእቲ ናይ ኤፍሬታ ምድሪ ናይ ሙሴ ጽላት ናይ ዳዊት በገና ናይ ጊዶም ጽምር ናይ ኤፍሬም ውዳሴ ናይ ጽድቂ ኣፍ ደገ ናይ ማርያም ንግስቲ ናይ ቤተ መቅደስ ዕጣን ናይ ኣምላኽ ኣዳ ናይ ትውላድ ክኸውን ዝፈቐደ ልዑል ባህሪ እግዚኣብሔር ክብርን ምስጋናን ኣምልኾን ውዳሴን ንዑ ይኹን ኣሜን። ዋው ኣብዚ ዘለኦም ነገር በቃ ልብኻ ይምስጥ ዘብለካ ኣደየ ኣብ ጫካን ሃሩርን ኮይነ እየ ዝፅዋዓክን ዘመስግነክን ዝልምነክን ዘለኹሞ ኣብ ትሕቲ ወዲ ክንዓኽ ዝፀግመኪ የለን ስለዚ ድንግለይ ካብዚ ጫካ በረኻ ክንወፅእ ብፍቓድ ወድኺ ኢየሱስ ክርስቶስ መድሓኒት ነብስና ዝኾነ መንገድና ፅረጊ ባዕልኺ ድማ ምርሕና ኢለ ንብዓተይ እናረገፈ ኣርያመይ ስቒላ እናጠመተትኒ ጸሎትን ምስጋናን ሕሱስ ኣቢለ ናይ ውሽጠይ ናብ ደገን ውርድ ኣርጊፈዮ ውሽጠይ እውን ሰላም ተሰሚዕኒ ምስ ኣርያመይ ካብታ ኣደይ ማርያም ዝሃበትና ዝበላዕናን ዝሰተናን በሊዕና እናበላኹ ግን እታ ብዝብኢ ዝተበልዐት ጓል ኣብ ዓይነይ ተሳኢላትኒ እዚ ንበልዖ ንሰትየን ዘለና ዝብላዕ ስተን ዝሓዘ ቦርሳስ ናታ እዩ ነይሩ ማለት ድዩ? ዋይ ኣነ ሓፍተይ ከመይ ኢሉ ግን እዚ ቦርሳ ካብቲ ሬሳ ዝረኸብ ኩሉ ክንድኡ ዝኸውን ርሒቑ ፀኒሕኒ እቲ ዝብኢ ምስ ረኣየት ዶ ደርብያ ተሃዲማ ትኸውን ብምባል ንበይነይ ብውሽጠይ መልሲ ክረኽበሎም ዘይክእል ሕቶታት እንዳሓተትኩ ኣብ ትስታን ሓሳብን ኣትየ ዝም ዝብል ኣርያመይ ኣስተውዒላትለይ ዳዊተይ እንታይ ደኣ ትሓስብ ኣለኻ ብትስታ ተዋሒጥካ እዚ ቦርሳ ካበይ ዲኻ ኣምፂኻዮ ብምባል ብዛዕባ እቲ ቦርሳ ይሓስብ ከም ዘለኹ ፈሊጣትኒ ንኽነግራ ሕቶ ቅረበትለይ ኩሉ እቲ ዘጋጠመኒ ከይሓሰብኩ ክነግራ ደልየ ግን ከዓ ከይትስንብድ ከይትደሃል ፈሪሐ ስጋ ኢለ እቲ ክሕስበኒ ዝፀንሐ ናብ ካሊእ ኣንፈት ኣትሒዘ ክነግራ ወሲነ ሓቂ ከኣርያሚ ዝንዶ ኢለ እዚ ቦርሳ ማእኸል ጎልጎል ረኺበዮ ናይ መን ይኸውን ዋናታቱ ካበይ ይህልው ከምዚ ኸማና ወታደራት ምስ ጎየይዎም ደርብዮምዎ ዝሃደሙ ዶ ይኾኑ
يخون እንዳበልኩ እንዲ ብዛዕባቶም ዋናታቱ أبي يهلو إلي حاسب سني حب مبارك تزكى تمني حبيئة زي اللي رأستم معلالنا تعلالنا وكالي بمتمزاز نجيريا هرامي يدرو حايل رخيبة معري تزارب جميرة تحن داويتي من يفلت أزي نبرتهم دربيهم هديمهم تكراياتهم يخونوا بمبال سني حسواتها بدحر مقلاس هم نبقسرو إلا وعلا كنوجس كم زلنا كابتكو فيلاتو زنبرت بجد إلى نخيد إلاتني من قدنا بحدش تسفى بحدش مرال تتحيزنا يوم እግዚአብሔር መሰናኽልኩም ተወዲኡ እዩ ኢሉና መስለኒ ብዘይ ዝኾነ ፀገም ብለይቲ ዘይኮነ ብቐትሪ መረብ ሰጊርናያ ካብ መሬት ኤርትራ ናብ መሬት ትግራይ እውን ተሰጊርና ነዊሕ ከይተጓዓዝና ድማ ኣጣልና ዋጊዕን ከምኡ እውን ኣውዕር ዝሓዙ ኣብ 50ታት ዕድመ ዝርከቡ ሓደ ኣቦ ረኺብና ከይፈራሕና ናብኦም ቅርብ ኢልና ኣቦ ከመይ ወይልኩም ኢሉ ሓቲተዮም ናይቶም ኣቦ ልውሃት ኣዘራርባ ኣዝዩ ደስ ዝብል ተስፋ ዝህብ ዘረባ ኮይኑ ይጸንሕኒ ኣቤት ዞም ደቂ ካበይ መጺኹም ኢሎም ከዓ ደኣ ብምባል ካበይ ከም ዝመጻና ሓቲቶምና ካብ ኤርትራ ኢና መጺና ኣቦ ምስ በልናዮም ዝተቐበሉና ኣቀባብላ ከምዚ ክብሎ ኣይክእልን እየ ኣቤት ርህራሄ ናይ ገለ ወላድ እኮ ኣዝዩ ዝገርም ፍርሃት እግዚአብሔር ዝመልኦም ንስደተኛ ንጽጉምን እንተተቐቢሎም እግዚአብሔር ከም ዝተቐበሉ ገይሮም እዮም ዝሓስብዎ መስለኒ ዋይ ደቀይ ከመይ ኢልኩም ደኣ እዚ ኩሉ ድፍዓት ሰጊርኩም ኣይ ከም ዘርኢ ሚሸላንድዮም ተዘሪኦም ዘለው እዚ በረኻታት ሕሉፍ ሓሊፍዎም ኣብቲ ናትኩም መሬት ዘይኮን ኣብ መሬትና እውን እኮ ይዞሩ እዮም በሉ ንዕሞ ሰልያ ዝበሃሉ ኣብዚ ዓዲ ኣትዮም ኮለል ዝብሉ ስለ ዘለው በዚኣ ገይርኩም ናብቲ ዓዲት እያ እተው ኣብታ ወሰን እያ ገዛይ ንሰበይተይ ደው ኢለ ተቐበልዮም ከምዚ ዝኣመሰሉ ቆልዑ ይመፁ ከለዉ ክብላ እየ ይዕርፍኩም እንጀራኩም በሊዕኩም ቀስ ኢልኩም ትኸዱ ኣነ ባዕለይ ክፋነወኩም እየ ሕጂ ኸማን ባዕለይ ምወሰድኩም እዘና ጠለበጊዕ በይነን እንተገዲፈየን ወኻርያ ክትበልዐለያ ወደይ ካብ ምህሮ መፂኡ ክቕበለኒ እዩ ሸዓይለ ከረክበኩም እየ ኢሎም ደስ ዝብል ሓልዮት ኣርዮምና ገጽና ናይ ሓጎስ ፍሽኽታ መሊኡ ሓራይ ኣቦየ ኣዚና ኢና ነመስግን ከምዚ ዝበልኩምና ክንገብር ኢና ብምባል በታ ዝሓበርና መንገዲ ተኺልና እናኸድና ኣብ ፍርቂ መንገዲ ምስ በፃሕና ሓደ ምስ ካልኣይ ኣብቲ ዓዲ ኣትዮም ክሰልዩ ዝሓደሩ ክምለሱ ከለዉ ነንበይኖም ተፈላለዮም እዮም ዝመስሉ መስለኒ ሽጉጥ ዝዓጠቐ መንእሰይ እዩ ፊት ንፊት ንሱ ክምለስ ንሕና ክንከይድ ተራኺብና 14 ክፋል ይቕፅል ኣዝዩ ልብኻ ዝትንክፍ እዩ ብሓቂሲ በእውነት ኣነሲ ማርያምን ከምዚ ዓይነት ጽሑፍ ክርኢ ከለኹ ማራ ይሓዝን ማዕረኽ እንደዚ ከኤርትራን ትግራይሲ ማዕረኽ እንደዚ ዝኣክል ንምእታው ብጣዕሚ ከቢድ ንሕና ሲ ከዚ ዝኻብ ዝኾናት ዝመጽእ እምበርሲ ንስደት ዋላ ክንመጽእ ሳብ ጅቡቲ ዝቐርሰብ ውሕድ ኣይኮነን ኣብ ባሕሪ ዝቐርሰብ ርግጽ ውሕድ ኣይኮነ ግን ሲ እታ ምልእቲ ኢትዮጵያስ ብሰላም ኢና ንኣትዋ ኣብ ሻብ ዓፋርስ ማንም ዓፋር ሰርሕ ደልየልካ ዋላስ ትኸይድኻ ኣብ ድችእቶ እውን ዝተሓዘሎ ዝሕለፈሎ ነይሩ ማለት እዩና እዚ ኩሉ ተባላሽ ስደት እውን ዓሪ ተባላሽ ገዲዱ ያው ግን እስካዕ ክንድዚ በቃ ህይወት ታሪክ መጽሓፍቲ ክሻዕ ክንድዚ ዛንታ መጽሓፍሲ ብጣዕሚ በቃ በወረቐት ገለ ዝኸዱ ኩሉ ስደተኛስ ከምኡ ኢሉ ድዩ ኣትዩ በቃ ንትግራይ ከምኡ ኢሉ ድዩ ንሱዳን ከይዱ በቃ ብጣዕሚ ከተሓዝን ዝሮ ሰላም ይወርደልና እዛንታ ከዓ ናይ ባዕልና ናይ ተጋሩ ወይ ከዓ ናይ ኤርትራ ዛንታ ስለ ዝኾነ ናይ ሓበሻ ዛንታ ስለ ዝኾነ ያው እግዚአብሔር ኣምላኽ ብሰላም ኣኻኺቡ ንሕና ዝተሰደይትና ደቅና ንኸይስደቱ ኣብ ዓድና ሰላም ክፈጥረሎም ካብዚ ሕማቕ ዛንታ ወፂና ናብ ጽቡቕ ነበረያ ነበረ ክኾን ተስፋ ይገብር ዛንታ ከዓ ብደንብ ዝተማሃርኩም ተሰሚዕኹምዎ ላይክ ጎዞም ኣሕዋተይ ካብኡ ከዓ ኮመንት ጽሓፍና ንጽሓፍ ከዓ በዚ ኣጋጣሚ ተመስግኑና እንደሊ ብኻልእ ቪድዮ ኣብ ቀጻሊ 14 ክፋል ክንራኸብ ኢና ክሳዕ ስዑ ሰሰናይ ኣዝየ ዝፈትወኩም